እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ንሎሚ ኣብ መጽሓፍ ዘተኮረ ትሕዝቶ ክህልወና እዩ። መሪጽናያ ዘለና መጽሓፍ ድማ ሜላት ዘርእስታ እያ። እዛ መጽሓፍ እዚኣ ንዝተፈላለየ ገጻት ህይወት ትድህስስ መጽሓፍ እያ። ብዓቢኡ ድማ ነቲ ኣብ ዝተፈላለየ መድረኻት ዝረአ በበይኑ ዓይነት ህይወትን ናብራን ኣነባብራን ተንጸባርቕ እያ። እዛ መጽሓፍ እዚኣ ኣቐድም ኣቢላ ብ2019 ዝቐረበት ኮይና፣ ብዘይክኡ ድማ ነቲ ኣብ ዝተፈላለየ እዋናት ኣብ በበይኑ መድረኻት ዝካየድ መሰረታዊ ናይ ህይወት ሕቶ፣ ናይ ህይወት ድሌት፣ ባህግታት፣ ተጻራሪ ርኽበታት ወይ ድማ ተጓንፎ ትድህስስ እያ። ኣስመራ፣ ሱዳን፣ ኣሜሪካ ድማ ትበጽሕ። ደራሲ ናይዛ መጽሓፍ እዚኣ ገዲም ስነ ጥበበኛ ታደሰ ዑቕባዝጊ እዩ። ስነ ጥበበኛ ታደሰ ዑቕባዝጊ ብመድረኽ ድራማ ዝሓለፈ፣ ብዓይነቶምን ብዝሖምን ድማ ኣዝዮም ብርክት ዝበሉ ፍርያት ዘበርከተ እዩ። ኣብ ናይ መድረኽ ድራማ ኣዝየን ብዙሓት ስርሓት ዘቕረበ እዩ። ገለ ገለ ንምጥቃስ ዝኣክል ድማ፣ ካብ 1989 ኣትሒዙ ገና ተማሃራይ እንከሎ ይሓልፈልና ዶ ኸውን፣ ናይ ሕልና ገድሊ፣ ተስፋ፣ ኪዳን፣ ትዕግስቲ፣ ጉዳመኛ ፍቕሪ፣ ዘመነ ወረቐት፣ ብዓቢኡ ድማ ኣብ ማሕበር ቲያትር ስምረት ብምዃን ድማ መጋርያን ሽንፍላን ዘርእስተን ናይ መድረኽ ድራማታት ዝሰርሐ እዩ። ኣብ ፊቸር ፊልም እውን ካብተን ቀዳሞት ዝተሰርሓ ከም ኣታ ወዲ ንስኻ ምስ ሰብ እዚ ምምላስ ሰብ ግደፎ ኢልካ ኣቢኻ ኢኻ ኖ? ሰብ ብምንታይ ገይሩ ከረዳእካ ደላ? ኣታ ካብ ምሕሳው ሓሊፉ እንታይ ከይገብር ኢልካ ኢኻ? እሞ እቲ ዝኸፍአ እኮ ሓሳዊ እዩ። ኣንታ ሎሚ ገሊኡ ንኺድ ምሳሕ ክጋብዘካ እየ። ላላላ፣ ወላ ሓንቲ ይውስኸላ ነዚኣ ከብደይ። ብለካ እንድየ ኣለኹ። ንኺድ ጥራይ ማይ ጋዝ ገለ ንስተ መኪና ኮይና። ደሓር ከኣ ኣጫፍትፍት ናይ ዓርከትካ ደርጊመላ። ሳባ። እንታይ ኾንካ? እንታይ ኾንኪ? እንታይ ኾንካ? ዓዳጋይ እኮ ክቡር እዩ። ሳባ ከ ናብራ ዘሕስር ሕስርቲ? ዓዳጋይ ክቡር ምዃኑ ትፈልጥ እንድሕር ኮይንካ፣ ኣንገይካ ድኳንካ መጺካ ደይትኸፍት። ደይፈቐዶ ኩሉ። ይኹን ሕራይ። ንዙረትን ንዕብዳንን ግን ግዜ ኣይነበረን። ሜላት፣ ንስኻ እንታይ? ኣይክሳን እየ። ጓል። ይኣባ 10 ኣዋልድ ክቕበላኻ ደሊኻ ንሓንቲ ቴሌፎን። መን እያ ንሳ? ንሳ ባዕላ ድያ ተቐቢላሃኒ? እወ ንሳ። መን ኢኺ ንስኺ? ኣነ እየ። መን ኢኻ? ሄኖክ? ጆን? ጆን ሄኖክ ኣይኮንኩን። ኣነ ዳዊት እየ። ኦ ዳዊት። ሶሪ። ጋግየካ እንድየ ጸኒሐ። ትዕግስቲ ዲኺ? ኣይኮንኩን። መን ደኣ? ሓትና ኣታ። ሩቲ። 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 ድቃስ ወሲድኪ ድዩ? እወ። ናባይ ገጽኪ በሊ ጠምቲ። ጽቡቕ ኣለኹ ከምዚ ይጥዕመኒ። እሞ ብቕድሜኺ ክመጽእ? እንታይ ክትገብር ክትመጽእ? ስኢልካ እንዶ ደቅስ። ኣቲ ሩቲ፣ ኣበይ ድየ ጸኒሐ መሲልኪ? ንሳ ደወለትልካ ጸኒሓ። ሕጂ ስቕ በላ ደቅሰና። ሩቲ፣ ኣብ ዘይኩን ጥርጠራ እንዶ ኣይትእተዊ። ወዲ ባሻይ እንድዩ ሞይቱ። ጋሕ ይበል። ብወገነይ ወላ ሓንቲ እተዳለኽዎ ነገር የለን። ወይለከ፣ እንታይ ኾንካ? ንሎሚ መርዓ መደብ የብለይን። ወይለከ፣ እቲ ክዳን የቐንየለይ። ካሊእ ዝግባኣኪ። ካብ ዓዲ ጥልያን ሓደሽቲ ክዳውንቲ ዝመጻ ኣለዋ። ጽባሕ ድዩ ድሕሪ ጽባሕ ክገዝኣልኪ። ተጸሊእኪ ድዩ? እንዴ፣ ከም ገለ ተሃኪኒ እምበር። ኣነ ድየ? እህ፣ ክትከውን ደለኻ? ምናልባት ሲራክ ዘይኮንኩልኪ ጸሊእኽኒ ከይትኾኒ ኢለ። ጽቡቕ፣ ጽቡቕ። የዲት፣ መሲ እኮ ዘይኣኽለኪ፣ ንዓኺ እኮ እያ ትጽበ ምሴ። ንስኻ ኸኣ ኣኪብካ ኣእምሮይ ኣብዚ ፍሬሽ እገብር ኣለኹ። ከምኡውን ዝኣመሰላ ብዙሓት ስርሓት እዩ ኣበርኪቱ። ብዘይካ እዚ ድማ ኣብ ተኸታታሊ ናይ ቴሌቪዥን ድራማ እተን መሓዙት ሰሪሑ እዩ። ዘእተኽዎ ኣፕሊኬሽን ሒዙ ዝጸንሐኒ ኣብ ዘለኽዮ ሰዓት ሰባት ክንምድበልኩም እዩ። ሕጂ ኢለ። ሕጂ ሕጂ ምዃኑ ሰሊጡ። ሰሊጥዎ። ኣቐድም ኣቢሉ እውን ኣባል ማሕበር ቲያትር ኣስመራ ኣብ ኣስመራ ቲያትር ኣስመራ ኣብ ዝቐርበሉ ዝነበረ ብመገዲ ድምፂ ሓፋሽ ኤርትራ ዝተፈላለያ ናይ መድረኽ ድራማታት ኣብ ዝቐርባሉ ዝነበራ ብሬድዮ ድምፂ ሓፋሽ እውን ናይ ሬድዮ ድራማታት ሰሪሑ እዩ። ብዘይካዚ ስነ ጥበበኛ ታደሰ ዑቕባዝጊ ኣባል ቀዳማይ ዙርያ ሃገራዊ ኣገልግሎት ብምዃን ኣብ ሳዋ ይኹን ድሒሩ እውን ኣብ ከቲቱ ዝነበረሉ ኣብቲ ሰለስተ ወራራት ኣብ ግንባራት ካብ ቦጦለኒ ጀሚሩ ክሳብ ናይ ግንባር ጉጅለ ባህሊ ብምቋም ዝተፈላለየ ስራሓት ዘበርከተ ገዲም ስነ ጥበበኛ እዩ። ዝያዳ ዝልለየሉ ከዓ ኣብ መድረኽ ብምምራሕ ይኹን ግጥምታቱ ብምቕራብ እዩ። ኣብ ዝሓለፈ ኣዋርሕ ኣብ ማሕበራዊ ሚድያ ኣዝያ ጽቡቕ ተቐባልነት ዝረኸበትን ሰፊሕ ሸፈነ ዝረኸበት እንታይ እዩ እቲ ምስጢር ዘርእስታ ግጥሚ እውን ናይ ቀረባ ስራሕ እያ። ካብቲ ንሜላት ቀዲማ ዝቐረበት ስርሓ መፅሓፍ ድማ ዘይረገፈት ዕምበባ ወይ ድማ ኦሮማይ ኢሉ ዘዳለዋ ሓንቲ እውን ፊቸር ፊልም ዝደረሰ እዩ። ሰፊሕ ተመክሮ ዘለዎ እዩ ታደሰ ዑቕባዝጊ። ሎሚ እነተኩረሉ ግን ኣብዛ መፅሓፍ እዩ። ሜላት ክንድስሳ ኢና። ምክትታልኩም ከዓ ንዕድም። ታደሰ ኣዝየ የመስግነካ። ከም መሰረታዊ ሕቶ ስለምንታይ እዛ መፅሓፍ ደሪስካያ? ኣብ ትሕቲ ከመይ ዝኣመሰለ ኩነታት ከ ኣሰናዲእካያ? መጀመርያ ሚኒስትሪ ዜና ቲቪ ኤረ ነዚ ዕድል ሂብኩም ብምዕዳምኩም ኣዝየ ዘመስግን። ተስፋ ኣለም እውን ከምኡ የመስግነካ ነዚ ዕድመ ዘቕረብካለይ። ነዛ መፅሓፍ ክፅሕፋ ካብ ዘበገሰኒ ምኽንያታት ኣሜሪካ ምስ ኣተኹ ንፊልም ክትስራሕ ኢለ ጀሚረያ። ኣብቲ 2008 እቲ ሓጎፅጎፅ ህይወት ናይ ኣሜሪካ ንክገልፆ ኢለ ብፊልም ንክሰርሓ ኢለ እየ ፈቲነ። ሓደ ዓመት ትሬኒንግ ምስ ገበርና ምስቲ ማሕበራውን ምስ ኩሉ ነገራትን ምስቲ ስራሕ ኣይተኻኣለትን፣ ተቋሪፁ። ምስ ተቋረፀ ናብ መፅሓፍ ዘይቀይራ ኢለ ናብ መፅሓፍ ቀይረያ። ካብ ፊልሚ ናብ መፅሓፍ ሓደ እቲ ሓቀኛ ህይወት ከንፀባርቆ፣ ብኻልኣይ ደረጃ ከዓ ምስ ስነ ጥበብ ከይባተኽ ንውሽጣዊ ዕግበተይ ኢለ ፅሒፈ ክብል እኽእል። ፅቡቅ። ኣብ እታ መፅሓፍ እውን ዳርጋ ተኽሲስታ ኣሎ። እቲ ጥምረት ናይቲ ዛንታ ኣብ ውሱናት ገፀ ባህሪ እዩ፣ ግን ከዓ ዕሙቕ ዝበለ ዘናትዋ ኣለዎ። ምናልባት ከም ሕቶ ዝመፅእ ግን እንታይ እዩ ምስ ሓቀኛ ህይወት እንታይ ምትእስሳር ኣለዋ ዝብል ሕቶ ላዕሊ። እወ፣ ምስ ሓቀኛ ህይወት ምትእስሳር የብሉን። ግን እቲ ዘለናዮ ህይወት ንኣብነት እንታይ ኢለ ክገልፀልካ፣ መስትያትሲ ንፋጥ ኮለካ ንፋጥ የብልካን ኢላ ኣይተርእየካን እያ። እዛ መፅሓፍ ሜላት ከዓ ካብ ውሽጢ እቲ ሕብረተሰብ እያ ትብገስ። ተበጊሳ ኣበይ ፍቕሪ፣ ማሕበራዊ ህይወት እንታይ ይመስል ከይሓብአት ልክዕ ከምታ መስትያት እያ ክስታይ ትገልፅ። ስለዚ ምስ ሓቀኛ ታሪክ ዝበሃል ክስታይ የለን፣ ግን እቲ ዘሎ ህይወት እትገልፅ ትኹምነት ዝተንፀባረቕ። መብዛሕትኡ እዋን ንስኻ እውን ሓደ ካብቶም ኣብኡ ዘለኻ ኢኻ። ምዕራባዊ ዓለም ኣብ ካልእ ሃገራት ኮንካ፣ ኣብ ሳልሳይ በሎ ኣብ ካልኦት ሃገራት ኮንካ ክትሓልሞን ብኣካል ክትሪኦን ዘለዎ ምምስሳልን ወይ እቲ ትፅቢትካን ክውንነትን ከመይ ይመስል? እወ፣ እቲ ኣብዚ ኮይንካ ክትግምቶ ብነብሰይ የበለካ ፖለቲካ ክኣቱ ኣይደልን። ኣብዚ ኮይንካ ናብኡ ምስ ኣተኻን ዝፀንሓካ ናይ ከብድን ሕቖን ፍልልይ እዩ። እቲ ሓቅን እቲ ክውንነትን በበይኑ እዩ። ንኣብነት ናተይ ከዕልለካ፣ 2007 ኣሜሪካ ምስ ኣተኹ 7-Eleven እየ ስራሕ ኣትየ። ናይ ለይቲ። ናይ ለይቲ። 7-11 እንታይ ማለት እዩ? ከምዚ ድኳን 24 ሰዓታት ዝሰርሕ፣ ቀትርን ለይትን ኩሉ ነገር ዘለዎ ማለት እዩ። ኣብዚ ጋዝ ዘለዎ ኣሎ፣ ሽጋራ፣ በዓል ኮካ ገለመታት 7-11 ብሽም ይፅዋዕ። ኣብኡ እየ ኣትየ። በዓል መሓሪ ገብረኣብ ስነ ጥበባዊ ኣቐዲሙ ዓመት ኣትዩ ስለ ዝነበረ ኣሜሪካ ኣትዩ ተዘራሪቦም ምስ ጳውሎስ ዝበሃል እቲ ሓደ ሂንዲ፣ እቲ ሂንዲ ሓደ ቅድሚ ሕጂ እንታይ ትሰርሕ ነርካ? ኣነ ተዋሳኣይ ኣክተር ናይ ኤርትራ እየ። ኣክተር ናይ ኤርትራ እንታይ ክገብር ናብዚ መፅእ እንታይ ክሰርሕ? ናቱ ኣይኮነን እቲ ሕክያ። ኣብኡ ዝሰርሕ ኣይተቐበልክዎን። ኣሜሪካ ኣነሲ ከምዚ ካልእ እየ ዝፅበየ ነይረ። ናይ ለይቲ እየ ዝሰርሕ ዘለኹ። ሮቶ ሮቶ ደሪፈ እየ ኣትየ። ትሰርሕ ተኾንካስ እስኪ ናይ ሂንዲ ድረፍ። ናይ ሂንዲ ደሪፈ እየ ኣትየ። ምስ ኣተኹ ኣብ ሳልስቲ ብሸጓጉጥ ሒዞም ሰረቕቲ መፂኦም ኣይፈልጥን እየ ኣነ። ከምቲ ናይ ዓድና ምስ ከይቀደሙኒ ክቕድም ኢለ ምስኡ ተባኢሰ ሽጉጡ ሕዲገዮም። የለን ኣብ ኣሜሪካ ከምኡ ዝበሃል የለን። ዝመፃካ ኢድካ ትህብ፣ ገንዘብ ተረክብ ገለመታት እዩ። ኣነ ግን ሒዘዮ ወዲቐ። ሽጉጥ ኣብቲ ክሳድ ተሰንድያ። እንታይ ዓይነት ሰብ እዩ መፂኡ? እሶም ሃዲሞም ከይዶም፣ ፖላይስ ተኸይዱ፣ ካበይ ዓዲ ዝመፀ እዩ? ምስ ሰረቕትን ምስ ኮልት ዘሎ። እዚ ናብታ ሕቶኻ ክሳብ ኣብለልካ እቲ ትሓልሞን እቲ ዝፀንሓካን በበይኑ እዩ። ገንዘብ ኣሎ። ሰሪሕካ ገንዘብ ትረክብ ኢኻ። እቲ ህይወት ግን ኩሉ እቲ ዘሎ ስለ ዝፈልጦ፣ ኤሮጳ ዘሎ ፈልጦ፣ ኣሜሪካ ዘሎ ፈልጦ፣ ኣብ ካልእ ኣፍሪቃ ዘሎ ሳልሳይ ዓለም ፈልጦ እዩ። ኣዲኻኒ ሕጂ እቲ ሓቅን ክውንነትን ሲ ሕራይ ጽቡቕ። ኣብዚ መጽሓፍካ ምናልባት ኩሉ ግዜ እውን ኣብ በይኑ መድረኻት ከም ዝግለጽ ሓደ ሕብረተሰብ ካብ ሓደ ዘዕበዮ ናቱ ባህልን ልምድን ወፂኡ ናብ ካልእ ኣብ ዝኸደሉ እዋን ማሕበራዊ ነውፂ ወይ ድማ ባህላዊ ነውፂ የጋጥሞ እዩ ዝበሃል። እዛ መጽሓፍካ ድማ እታ ኩሊት ሓይማ ካብ ሱዳን ድሓር ሓሳባ ቀይራ ናብ ኣሜሪካ ዝኸደት እሞ ንሓደ ሓዋ ነማኒኤል ዘሸገረት ሜላት ምስ ኣተወት ዘጋጠማ ልክዕ ከም ዝጠቐስካዮ ንሳ እውን ኣብ ቡን ስራሕ ጀሚራ። እንታይ እቲ ፈለማ ደጋጥመካ ባህላዊ ነውፂ? እቲ ባህላዊ ነውፂ ኣብቲ ዓድኻ፣ ዓድኻ ዓድኻ እዩ ኩሉ ግዜ። ብቋንቋኻ ትዛረብ፣ ንዓኻ ዝመስል ሰብ ትረክብ። እንተወፂኻ ግን ካልእ ዓለም እዩ። ዋላ ኣብቲ ሰዓታት ድዩ፣ ዋላ ኣብቲ ስራሕ ድዩ፣ ኣይገጣጠመካን እዩ። ዋላ እቲ ማሕበራዊ ህይወት ሜላት ንኸተተኣሳስሮ ትፍትን ዝነበረት ምስቲ ናይቲ ዓዲ ናይ ዓዳ ዝነበረቶን ምስ ናይ ምዝማድ እዩ ኣብይዋ። ምስ ኩሉ ምስ ሓዋ ግርጭት ናቱ እዩ። ማይ እዩ። ናይቲ ዓዲ ማይ እዩ። እንታይ እዩ እንታይ ክብለካ፣ ንኣብነት ኣብ ዓድና ክትነብር ከለኻሲ ንኽትነብር ንኽትሰርሕ መጀመርያ ክትህልው ኣለካ። ምስ ሃለኻ ኢኻ ኣብ ዓድና ትሰርሕ፣ ህላዌኻ ምስ ኣረጋገጽካ። ኣብ በዓል ኣሜሪካ ግን ቅድም ክትሰርሕ ኣለካ ንኽትህሉ። ኣብ ባህላይ እዚ ግልባጥ እዩ። እዚ ኣብዚ ይጋጨወካ ኩሉ። ኣብ በበይኑ ጫፋት ኢና ዘለና ማለት እዩ። ኣብ ማሕበራዊ ህይወት ዘሎ ሓያለ ርእስታት ከም ቀንዲ ነጥቢ ብምልዓል፣ ብልዝብ ዝበለ፣ ብዘይተኻበደ ናይ ምጽሓፍ ቴክኒካት፣ ዘይሀውተቱ ፍልስፍናታት ኣጣሚሩ ሎሚ ኸነ ምረቓ ገይሩ ኣሎ እሞ ብሓባር ነመስግኖ። ቀንዲ ረቋሒ ነዛ መጽሓፍ ተነባቢት ክገብራ ዝኸኣለ ናይ ታደሰ ናይ ደራሲ ናይ ድራማ ዘለዎ ዓቕሚ እዩ። ዳርጋ ብናይ ድራማ መልክዕ እያ ተጻሒፋ። ሕጂ ብድራማ መልክዕ ብምቕራባ ነቲ ኣንባቢ ብቐሊሉ እቲ ሓሳባት ከይተሓናፈጸ በብመስርዑ ክኸደሉ ብቐሊሉ ይሕግዞ። ገለ ካብ ዝመሰጠንን ዝተንከፈንን ኣብዛ መጽሓፍ፣ ንሕና ኤርትራውያን ንነብስና ይጥዓመኒ ዝበሃል ዘይእንታይና ምዃን እዩ። ንነብስኻ ከይደልደልካ ንሓወይ፣ ንሓፍተይ፣ ንስድራይ ክትብል ዝተለምካዮ ክዕንቀፍ፣ ንዓመታት ዝተነድቀ ሓዳር ሃደሽደሽ ክብል ምርኣይ ናይ ኣብ ኩሉ ኩርናዕ ዓለም ዘሎ ኤርትራዊ ጸገም ኮይኑ፣ መጽሓፍ ሜላት ካብቲ ከም ቀንዲ ቴማ ዘልዓለቶ ነጥቢ እዩ። ቅርትን፣ ኣብ መንጎ ከተቋርጻ ዘይትደሊ ዓይነት መጽሓፍ ኮይና እየ ረኺበያ። ምናልባት እዛ መጽሓፍ ክንደይ ግዜ ወሲዳትልካ? ንምስንድኡ ዘካየድካ ጻዕሪ ምናልባት ትነብሮ ህይወት ክኸውን ይኽእል እዩ፣ ግን ናብ ድርሰት ክትቅይሮ ከለኻ ኸኣ ጻዕርታት ይሓተካ እዩ። ኣዝያ ኸኣ ተነባቢት እያ። ብግደ ሓቂ ጅምር ኣቢልካ ትገድፋ መጽሓፍ ኣይኮነትን እሞ፣ እንታይ ጻዕርታት ኣካይድካላ? ከምቲ ዝበልኩኻ ካብ መጀመርያ ንፊልም እንድየ ሓሲበያ ነይረ። ፊልሚ ዓመት ተሰሪሓ ምስ ተቋረጸት፣ ዳርጋ 10 ዓመት እያ ወሲዳሃለይ። ካብኡ ጀሚርካ 10 ዓመት ግን ሒዘያ፣ 10 ዓመት ምስኣስ ጠጠው ኢለ፣ 2 ዓመት ገድፋ ይምለሳ። ደስ ክብለኒ ከሎ፣ ግዜ ክረክብ ከለኹ፣ ሓደ ሰለስተ ገጽ ድየ ኣርባዕተ ገጽ ጽሕፍ። ብኸምዚታት እየ 10 ዓመት ወሲዳ ክብለካ ከለኹስ፣ 10 ዓመት ምስኣ ሒዘያ ክሳይ ኣይኮንኩን። ኣብ ታክሰይ ኮይነ እሰርሕ ኣይብል፣ ስጋብ 10 ዓመት ወሲዳ። ምስቲ ናይ ግን ኮንቲኒዩ ኣይሓዝክዋን። ተቋሪጻ ብፊልም ከላ፣ ድሕሪኡ ሓደ ክልተ ዓመት ክሳይ ጸኒሐ ክሳይ ኣቢለ መሊሰ ምለሳ፣ ዓመት የቐምጣ፣ ሙድ ምስ መጻኒ ኸኣ ገለ ክሳይ ክብል ከለኹ፣ እናተጠራቐመት ክሳይ ኣቢለ፣ ድሕሪኡ ምስ ወዳእኳ ኸኣ፣ ዋላ ሓንቲ ኣብቲ ጫፍ ምስ በጽሐሲ ግዜ ይወስደለይ። ንክትእረም ናብ ቢንያም ሰዲደያ። ቢንያም ኣሪሙ፣ ኩሉ እቲ ክሳያት ኣቢሉ፣ ክሳይ ኣቢልለ። እቲ ግቡእ ክሳያ ከዓ ናብዚ ሰዲደ፣ ናብ ሚኒስትሪ ዜና ኢለ ኣብ ኣሜሪካ ኣሕቲመያ። እወ፣ ጽቡቕ። ንሕና እውን ኣብ ማሕበራዊ ሚድያ ንከታተሎ ነርና። ብዓብዩ ድማ ጋዜጠኛ ሬድዮ ድምፂ ኣሜሪካ ቃለ መሕተት ገይርልካ ነይሩ፣ ተወልደ ወልደ ገብርኤል። ድሕሪኡ ዝያዳ ብዙሕ ሰብ ሰሚዕዋ፣ ብዙሕ ሰብ እውን ከም ተኸታተላ፣ ከም ዝረኣኾ እውን ክሳብ ራብዓይ ሕታም ከም ዝበጽሐት ፈሊጠ እሞ፣ እቲ መልሰ ግብሪ ከመይ ነይሩ? እቶም ኣብቲ ከባቢ ነቲ ህይወት ዝነብሩ ዘንበብዋ፣ ብፍላይ ከኣ ስነ ጥበበኛታት። ኣነ ተስፋ ኣለም ብጣዕሚ፣ ኣብ ዋላ ቮይስ ኦፍ ኣሜሪካ ክሓትኒ ከለዉ ክሳይ ተዛረብክዎ እዩ። ኣብ ህይወተይ ካብ ተሓጎስኩለን እዋናት እታ ቀንዲ ዝብላ ንሳ እያ። ብዙሕ ሓጎሳት ኣሎ እንድዩ፣ ከምኡ ግብረ መልሲ ርእየ ኣይፈልጥን እየ። ሰብ ሙዚቃ ኢልካዮ ወይ ገለ ኢልካዮ ክዘናጋዕ ኢሉ እዩ ክሳይ ዝመጽእ። ንመጽሓፍ ኢልካዮ ዝመጻካሲ ንሪኦ ኢና። ብዙሕ ክሳይ ኣይኮነን። ግምጥል ኢሉ እዩ መጺኡ። እቲ መመረቕታ ብጣዕሚ ኣብ ዋሽንግተን ክትምረቕ ከላ፣ ንመጽሓፍ ከ ከምዚ ኣሎ ድዩ? እቲ ኩሉ ኣንባቢ እዩ፣ ኩሉ ግዜ ኣለዎ ንኸንብብ ኢሉ ክሳይ ኣይኮነን። ንኽብሪ ምሽ ኣለካ፣ ንምትብባዕ፣ ኩሎም ሙዚቀኛታት፣ ሰኣልቲ፣ ዋላ ዓጂቦማ እዮም። ካብ ዝለዓለ፣ ካብ ባህር ሃይለ ገብሩ ጀሚርካ ስጋብ እቲ ዝነኣሸ ክሳይ ልዕሊ 30፣ 40 ኣርቲስትስ ዓጂቦማ እዮም። ኣኒሙ ክሳይ ምስዚ ናይ ኮሮና ዘመልታት ክሳይ በልክዎ ድምበር ስጋብ ኣርባዕተ ግዜ ተሓቲማስ ሶልድ ኣውት ተወዲኣ። ዳላስ ዊን ከምኡ ከይደ። ኣብ ዳላስ ዊን ክልተ ግዜ። ጀስ ዳላስ መመረቕታ ናይ መጽሓፍሲ ገይሮም ኣይፈልጡን እዮም። መጀመርያ 300 መጽሓፍ እንተተሸይጡስ እንታይ ኢኻ ትስንብድ እንጂ ባዕልና ኢና እቲ ክሳይ መጺኡ እቲ ሰብ ሳፖርት ይገብረካ ኣሎ። ይሕግዘካ። ይሕግዘካ። ይድግፈካ። እንደገና ከዓ እቲ ዘንብብ ከዓ ኣንቢቡ ከዓ ርእይቶታት ህበካ። ኣዋልድ መብዛሕተን ህይወተይ ኣብዚ ረኺበዮ። እንታይ ከተርእየና ኢኻ? መጽሓፍ ኣንቢበ ዘይፈልጥ ንመጀመርያ ግዜ ኣንቢበ፣ ሰብ ኣንቢቡ ኣንብብያ ኢልኒ። ሕጂ እዚ እዩ ተዓስብኻ። ጽቡቕ። ሕራይ። ኣሜሪካ፣ ምናልባት ሕጂ ታደሰ ዑቕባዝጊ ብኣሜሪካ ኢኻ ትፍለጥ። ኣብ ናይ ስነ ጥበብ ጉዕዞኻ ተማሃራይ ከለኻ ኢኻ ጀሚርካ፣ ከምዚ ኣቐድም ኣቢለ ዝገለጽኩ እውን ከምኡ ነይሩ። እቲ ቀንዲ ንዓኻ ናብ መድረኽ ዘይፈልጠካ ሰብ የለን፣ ኩሉ ዳርጋ ኣብ ኩሉ እዚ ኣቐድም ኣቢለ ዝጠቐስኩዎ። ንዓኻን ስነ ጥበብን ዘተኣሳሰረ ኩነት ወይ ድማ እቲ ናይ መጀመርያ እዋናትካ ከመይ ትዝክሮ? እዋ፣ እቲ ናይ መጀመርያ ኣነ ናይ ስነ ጥበብ ይርኢ ነይረ፣ ናይ በዓል 1986፣ 87፣ 86፣ 87። 87 ናይ ኣብርሃም ሃብተኣብ። ሃብተኣብ። በዓል ነጸብራቕ፣ ናይ በዓል ጸጋይ ሓድሽ ጉዳመኛ ፍቕሪ፣ ስደት ናይ ኣብርሃም ሃብተኣብ። ድሕሪኡ 88 ናይ ስነ ጽሑፍ ኮርስ ነይሩ፣ ቺነማ ኣዝመራ ኣትየ፣ ምስቶም 25 ዕድል ረኺበ ተማሂረ ሽዑ። ናይ ምጽሓፍ ዝንባሌ ነይርኒ። በዚኣ እያ ትብገስ። ኣብ ትምህርቲ ምስ ከድኩ ከኣ ከም ተዋሳኣይ ክስታይ ኣቢለ ናብኡ ተሰጋጊረ ማለት እዩ። ኣብ ተስዓታት ዝያዳ መድረኽ ዳርጋ ድሙቕ ኢኻ ነይርካ፣ ዋላ ከምዚ ኣቐድማ ኢለ ጠቐስኩዎ ኣብ መጋርያን ሽንፍላን ከኣ ኣብ ዝለዓለ ጫፍ በጺሕካ ነይርካ። ብድሕሪኡ ኣብ ተኸታታሊ ናይ ቴሌቪዥን ድራማ ሰሪሕካ፣ ኣብ ሬድዮ ሰሪሕካ፣ ፊቸር እውን ሰሪሕካ። እስከ እንታይ ፍልልዩ፣ እንታይ ትረኽበሉ ነይርካ ካብ ግዜ ናብ ግዜ? እቲ ኣብ ሕድሪ ይኹን ብድሕሪኡ ነዊሕ ናይ እተን መሓዙት ዝብል ናይ ቴሌቪዥን ድራማ ተኸታታሊ ናቱ ጥበብ ኣለዎ፣ ፊቸር ከኣ ናቱ ጥበብ ኣለዎ። ዝያዳ ኩሉ ከኣ ኣብ ስኬች ድራማታት እዚ ሕጽር ሕጽር ዝበለ ኣብ እንታይ ኢኻ ትብሎ ፌስቲቫላት ይኹን ኣብ በዓላት ናጽነት ትሰርሖ ዝነበርካ እንታይ ፍልልይ ትረኽበሉ ነይርካ? ወላ ሓንቲ ኣነ ፍልልይ ኣለዎ ኢለ ዘንብረሉ ክስታይ የለን። ግን እቲ ናይ በዓላት ንሰርሖ ዝነበርና፣ እቲ ናይ መድረኻት ንሰርሖ ዝነበርና እንዳሰሓለና፣ ተመክሮና እንዳዕበና፣ ብፍላይ እቲ ናይ መድረኽ 89፣ 91፣ 92 ፍሉይ መቐረት ኣለዎ። ኣብቲ ፍሉይነት እንታይ ኣለዎ? ዳይሬክት ኢኻ ምስቲ ኦዲየንስካ ትራኸብ። ኣብኡ ፍሉይ መቐረት ኣለዎ። ፊት ንፊት እንተተጋጊኻ ትተዓጻጸፍ፣ ጠጠው በል ዝበሃል ክሳይ የለን። ኣብዚ እቲ መቐረት ኣብኡ ኣለዎ። ግን ብዙሕ እዚ እቲ ፍልልይ ኢለ ዘቐምጠሉ ክሳይ የለን። ደስ እንዳበለካ ትሰርሖ፣ ተፍቅሮ ሙያ፣ እንዳሰሓቅካ፣ እንዳተዘናጋዕካ፣ እስኻ እንዳተምሃርካ ህዝብኻ ትምህረሉ ሙያ እዩ። እዚ ብፍቕሪ እየ ዝዝክሮ። ሕራይ፣ ኣብ ዝሓለፈ እዋን ቀቅድሚ እዛ መጽሓፍ እውን ሓንቲ ዘይረገፈት ዕምባባ ወይ ድማ ኦሮማይ እትብል ፊቸር ፊልም እውን ሰሪሕካ ነይርካ። ደራሲ ናታ ኢኻ። እስከ እዛ ፊልም እዚኣ ብኸመይ ኢኻ በጊስካያ? እቲ ግድላት ከኣ፣ ምኽንያቱ ክልተ ገጻት ዝሓዘት ስራሕ ነይራ እሞ፣ ከመይ ነይሩ እቲ ኣሰራርሓኻ? እዛ ዘይረገፈት ዕምባባ ኣብ ወጻኢ ብዘይረገፈት ዕምባባ እያ ትፍለጥ። ኣብዚ ኸኣ ብኦሮማይ ሰሊኻ እንድያ። እዋ። እዋ። ዘይረገፈት ዕምባባ ኣብዚ ከለኹ 2005 እየ ጽሒፈያ። እዋ። ኦሮማይ እያ ነይራ ኣርእስታ። ክሰርሓ እንዳበልኩ ንኣሜሪካ ከይደ። ተወዲኡ፣ ወላ ባጀት ተሰሊዕላ፣ ክሰርሓ እንዳበልኩ ክሳየቡ። ድሕሪ ክንደይ ዘርእሰናይ ሒዝዋ ነይሩ ምስኡ። ዘርእሰናይ እዩ ዘበግሰኒ፣ ዘርእሰናይ ተስፋይ። እዋ። እዛ ድራማ እዚኣሲ ገለ ነገር ዘይትገብራ፣ ዘይትሰርሓ። ራእያ ኢለ ምስ ሃብክዎሲ ነዊሕ ዓመታት ምስኡ ኮፍ ኢላ። እዋ። ዳርጋ 10 ዓመት ድያ ገለ። እታ ቅዳሕ ማለት እዩ። እንታይ ጸገም ኣለዎ ንሰርሓ? ኢልና ድሕሪኡ እቲ ወሳሲኽናላ ኣብ ክልተ፣ ኣብ ዋሽንግቶን ዲሲን ኣስመራን ከም ትስራሕ ክሳይ ጌርናያ። ተሰሪሓ። ብጣዕሚ እየ ዘድንቖም ተዋሳእቲ፣ ጽፉፍ ገይሮም ሰሪሖማ፣ ዓቢ ተቐባልነት እውን ረኺባ። እወ። ግን ብዙሕ፣ ከምዛ ፊልም ብዙሕ ሽግር እያ ፈጢራሃልና። እወ። በቲ ናተይ ኢለ መውፅኡ፣ ኣብ በቲ ንዓብስ፣ ኣብ ክልተ መዓልቲ ስጋብ 200,000 ሰብ ርእይዋ። ኣብዚ ውፂና፣ ኣብዚ ከምኡ ኣቢላ፣ ኩብላልያ፣ ኤኒወይ፣ እወ። እዚ ሽግራት ኣጋጢሙና እምበር ከም ፊልሚ ኩሉ ሰብ ተቐቢልዋ እዩ። ዘይፈልጣ ሰብ የለን፣ ዘይረገፈት ዕምባባ ወይ እወ። ኦሮማይ። እወ። ከምዚ እታ ኣሰራርሓ፣ ወዲ ተስፋይ በጊስኒ። Hi, Daddy. ሕራይ ጽቡቕ። ኣብዚ ቀረባ ግዜ ኣድማ ኣቢለ ዝጠቐስኳ ናይ ግጥሚ ባህግታትካ። ከም ዝፍለጥ፣ ኣሜሪካ መድረኽ ትመርሕ። ኣብዚ ፌስቲቫላት ናብ ኣሜሪካ እውን ዳርጋ ነቲ ናይ ፌስቲቫላት ኣብ ምምራሕ ናይ ባህሊ ነዊሕ ዓመታት ሰሪሕካሉ ኣለኻ። ኣብኡ እውን ግጥምታት ተቕርብ ነርካ ኢኻ። ዝያዳ ኩሉ ግን እንታይ እዩ እቲ ምስጢር ትብል፣ ኣብዚ ቀረባ ግዜ ዝቐረበት ነይራ እሞ፣ እዚኣ እውን ዳርጋ ነቲ ናይ ግጥሚ ተመክሮኻ ዝያዳ ዘዕበየት ኮይኑ ይስምዓኒ። ከመይ ከመይ እዩ ነይሩ ኣሰራርሓኻ? ስለምንታይ ከ ኣብዚ እዋን እዚ ከምኡ ዓይነት ስምዒት መጺካ? እዋ፣ እዚኣ እንታይ እያ? ኣቐድም ኣቢለ እንድየ ኸዓ እዚኣ ጽሒፈያ ነይረ። ደሓር ምስዚ ናይ ኮሮና ኮፍ ምስ በልና፣ ዋ፣ እዚኣ ዕሬ ክሳይ ዘየብላ ኢለ ምሽ ኣለካ? እዋ። ዕሬ ኣጸባቢቐ ክሳይ እንታይ እቲ ምስጢር? ምኽንያቱ፣ ኤርትራስ ከጸልምዋ፣ ክድውንዋ ገለ ጥራይ ኢኻ ትሰምዕ። ንህሉ ኸዓ ከም ሃገር ኣለና፣ ከም ህዝቢ ኣለና። ሕጂ ዋላ ንዓኻ ገርመካ። ጠፍኡ፣ ከነጥፍኦም ኢና፣ ገለ ኢና፣ ክሳይ ትበሃል ተረዲኻኒ። ግን ዋላ ሓንቲ ነገር ክሳይ ኣይትን። እታ ሓንቲ መስመር ሒዝካ ትኸይድ። እንታይ እቲ ምስጢር? ዋላ ንዓኻ የገርመካ። እዚ ካብዚ ኢለ ዝያዳ ኣብኡ ኣብቲ ማስ ሚድያ ሰብ ተዝሰምዓ ጽቡቕ። እወ። ካብዚ ተበጊሰ እንታይ ዋላ ንዓኻስ እድምጽወካ እንታይ እቲ ምስጢር? እንታይ እቲ ምስጢር? እንታይ እቲ ምስጢር? ብልቦም ክልህጉኺ፣ ብዓይኖም ክዓይኖም፣ ባህጎም ክዓዘዝ፣ ንዘበናዊ ክዘበናዊ ክሓልሙኺ፣ ናይ ብሕቶም ክገብሩኺ፣ ሓደን ክመጽእ፣ መደባት እንከውጽእ፣ ብሃነፍነፍ ክንድር፣ ህርፋኑ እተፍእ፣ ማይ ሓቒኑ ይጠፍእ። ካልእ እንክብገስ፣ ንኹሉ በሊዑ ከረማስስ፣ ግን እቲ ሱር በርበረ ኣብ ውሽጢ ብምእታው ምስ መረረ፣ ንሱ እውን ይጠፍእ ከይሰዓር። ሃገረይ፣ እንታይ እቲ ምስጢር? እወ፣ ኣብ መጽሓፍካ፣ ገለ ገለ ዝስሕበካ ኣገላልጻታት ኣሎ። ንኣብነት፣ ኣብ መንጎ ክልተ ኣሕዋት፣ ናይ ዓብን ንእሽተን ኣብ ምክብባር ዘሎ ግን ከኣ፣ ናይ ኣተኣላልያ ሽግር ዝፈጥሮ ጸገማት እውን ብጽቡቕ ቋንቋ ኢኻ ትገልጾ። ኣነ ብዙሕ ኣብቲ ዲያሎግ ምሰጥ፣ ንኣብነት፣ እንታይ ትብል ኣብ ሜላት ዘይገመተቶ ምስ ኣጋጠማሲ፣ ንዓመታት ነብሰይ ሓልየ ዝኸድኩሲ፣ ሕጂ ነብሰይ ኣየጥፍኣን እየ ዝብል ኣበሃህላታት ኣሎ። ገለገሊኡ እውን፣ ዝፈተኻዮ ንኽትረክብሲ፣ ማዕረ ማዕሪኡ ትሕተቶ ነገራት ኣሎ። ሕጂ እቲ ናይ፣ ምናልባት ኣነ ከምኡ ኮይኑ ዝስምዓኒ፣ እቲ ናብ ድራማ፣ ድራማዊ ጽሑፍ ናይ ዝርርብ፣ እሱ ዝያዳ ዶ ሕይልዎ ኸውን ንብል እሞ፣ እቲ ፓራፍሬዝ፣ እቲ ለውጢ ሓረግ ከኣ ብጣዕሚ መሳጢ ኣብቲ ኣዘናትዋ። ኣብዚ ምናልባት፣ እንታይ ትብል ረኺበ ምስለካ፣ ክሓድገልኪ እንተኾይነሲ መረጋገጺ ዝኸውን ነገራትሲ ሃብኒ ዝብል ኣሎ። ሕጂ ክትሓስቦ ከለኻ ክብድ ይብለካ እዩ እሞ፣ ኣብ ከምዚ እንታይ ትጥንቀቕ ነርካ? ወይ ድማ እንታይ ኢኻ እቲ ዝያዳ ትኹረት ትህቦ ነርካ? ኣብዚ እንታይ እቲ ዝያዳ ዘተኮርኩሉ ተስፋ ኣለም፣ ሓደ እቲ ኣንባባይ ከይተሸገረ ከንብባ፣ ከምዚ ዝበልካዮ፣ እቲ ናይ ድራማ ዓይነት ገይረ እየ ጽሒፈ። ኢዚ ምቅብባል ዘለዎ። እወ። ካብ ስቕ ኢልካ ዝተደርደረ ቃላት ኣቢልካ ተናውጾ፣ ምልስ ጌርካ፣ ብቑሩብ ከም ዝርድኦ፣ ወላ ነቲ ምሽ ኣለካ ነዊሕ ዝጠፍአ እውን ነቲ ትግርኛ ምንባብ ክርስዖ ዝደለየ ገዚኡስ ከም ዘንብባ ኢለ ዝገበርኮ ፈተነታት እዩ። ተረዲኻኒ? እወ። ድርዳራት ቃላት ስቕ ኢለ ክሳይሲ ኣይገበርኩን። እዚታት ተጠቒምዋ ክኸውን ይኽእል። ሕራይ ናብ መድረኽ ክመልሰካ፣ ምናልባት በዚ ኣጋጣሚ እውን ክንጠቕሶ ስለ ዝደለኹ እየ፣ ናይ ክልቲኦም ዝኽርታት ናይ ማሕበር ቲያትር ስምረት፣ ነፍስሄር ስነ ጥበበኛ ሳምሶም ኪሮስ ኣብ ዝደረሳ ሽንፍላ፣ ኣብቲ እዋን እቲ ናይ ኩሉ ግዜ ኢና ንዝክረካ ነርና። ናይ ምሓዝ ዓቕምኻ፣ ቀልጢፍካ ናይ ምጽናዕ ክእለት ከም ዝነበረካ፣ እሞ ኸኣ ቋንቋ ናይ ሳምሶም ኪሮስ ከኣ ሕጂ ኣብ ናይ በየነ ሃይለ ንረኽቦ ኣለና፣ ኣብ መጽሓፍቱ ኣብ ናይ በየነ ንረኽቦ ኣለና። ሕጂ ኣብቲ እዋን እቲ ግን ንቓላት ትጻወተሎም እዩ ነይሩ። ኣብ መድረኽ እውን ብዙሕ እንታይ ይበሃል ነይሩ፣ ፍልይ ዝበለ ነገራት ነይሩ። ሓንቲ እሳ መጋርያ ኸኣ ናይ ኤፍሬም ካሕሳይ ወዲ ኳዳ፣ እዚኣ እውን ካብተን ዝተኮሳኻ ነይራ። እሞ እስከ እንታይ እዩ ትዝክር ናይተን ክልተ? ከምቲ ዝበልካዮ ናይ ነፍስሄር ሳምሶም ኪሮስ መንግስተ ሰማያት የዋርሶ። ብጣዕሚ እዩ ኣብኡ ዘሎ ቃላት፣ ገለ ዓይነት ቃላት እዩ። 91፣ 92፣ ዳርጋ 92፣ 30 ዓመት ገይሩ ኣሎ ማለት እዩ። 30 ዓመት። ዋላ እቲ ፍቕሪ ክትገልጾ ከለኻ ዋላ ስጋብ ሕጂ እዩ ዝገርመኒ። ትዝክሮ ዶ? ቀቅድሙ ዝክሮ እየ። ምልከት ጣእቶይ፣ ደም መትነታት ስሩዕ ኣካላተይ፣ ናይ ብሕተይ ህይወት ተፈጠርኪ፣ ኣበይ ደኣ ጸኒሕኺ? ከምዚታት እዩ። ከምዚ እዩ። ከምዚታት እዩ። ሰባት ነዚ ዘጽንዕ ክንደይ ግዜ ዝወስደልና ነይሩ። ኩሉ ቃላታቱ ከምኡ እዩ። እወ፣ ከምኡ እዩ። እወ። ናይ ሳምሶም ኪሮስ ድርዳር ስታይል። እወ፣ እወ። ናይ ወዲ ኳዳ መጋርያ ሓያል ቋንቋ እዩ፣ ግን ክስታይ ኣየብለካን እዩ። ብዙሕ ተዘክሮታት እዩ ዘለና ናይ ክልቲኡ። ወተን ማሕበር ከኣ ዝሓየለትሉ እዋን እዩ ነይሩ። ካልእ ምናልባት ከም ኣቐድማ ኢለ ተንኪፈ ነይረ እየ። ድሮ 3 ዓመት ኣሕሊፋ ኣላ እዛ መጽሓፍካ። ራብዓይ ግዜ እውን ተሓቲማ ኣላ። ብዙሓት ስነ ጥበበኛታት እውን ርእይቶ ሂቦምላ። ብድሕሪ ሕጂ ዘለካ መደባት ስራሕን ብዓቢኡ ድማ፣ ብዓቢኡ ካባኻ እንታይ ክንጽበ ኢና? እወ፣ ናይዛ መጽሓፍ ምስዚ ናይ ኮቪድ 19፣ ናይ ኮሮና፣ ከም ኣብ ኣሜሪካ ጥራይ፣ ኣብ ተወሰኑ ኣሜሪካ ከማን ኣይበጽሐትን ኣላ፣ ኣብ ኩሉ፣ ኣብ ተወሰኑ እየ ክሳይ ኣቢለያ ዘለኹ። ኣብ ኣሜሪካ፣ ኤሮጳ፣ እንደገና እውን ኣብ ኤርትራ ከሕትማ መደብ ኣለኒ። ኣብ ኩሉ ዓለም ክዝርግሓ እየ። 2 ዓመት ናብ ሳልሳይ ዓመት ኣኺዳ ኣላ። በዚ ናይ ኮሮና ክሳይ ዘተባብዕ ክሳይ ኣይኮነን። እቲ መድረኽ። እቲ መድረኽ ዘተባብዕ ኣይኮነን። ሕጂ ምስ ከምኡታት እየ ኣዛሕትል ኣቢለያ ዘለኹ እምበር፣ ኣብ ኤርትራ ክትሕተም እያ፣ ክትዝርግሓ እያ፣ ኣብ ኩሉ ኣብ ገዝኡ ከብጽሓ እየ። ራይት። ከምኡ እዩ መደብ ዘለኒ። ብዓቕመይ እውን ምስ ስራሐይ እንዳረኣኹ ካብ ስነ ጥበብ ክፍለ ኣይደልን እየ። ጽቡቕ፣ ንሕና እውን ዓወትካ ኢና ንምነ። ታደሰ ዑቕባዝጊ፣ ንሎሚ ምናልባት ነዛ ሜላት ዘርእስታ መጽሓፍካ ማእከል ጌርና ኢና ኣዕሊልና ኔርና። ናትካ ተመክሮ ምስ ድራማ ምስ ካልእን ኣዝዩ ሰፊሕ እዩ። ካልእ እዋን ክንራኸብ ከኣ በዓል ሙሉእ ተስፋ እየ። ንስለቲ ምቕሉልን ሰፊሕን ሓበሬታኻ ብስም ተኸታተልቲ ኣዝየ የመስግነካ። የቐንየለይ። ኣነ እውን የቐንየለይ ተስፋ ኣለም፣ ክብረት ይሃበለይ። ዝኸበርኩም ተኸታተልትና፣ ምስ ስነ ጥበበኛ ታደሰ ዑቕባዝጊ ዘካየድናዮ ዕላል በዚ ንዛዝም። ከም ሎሚ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ። ኣዝዩ ዝገርመኒ፣ እቲ ምስጢር እዚ ምርዳእ ኣብዩኒ። ነታ ንግስቲ ብህግዋ ዕስለ ኣናህብ፣ እቲ ዝዕወት ግን ሓደ እዩ ምስ ዝርከብ። ኣባኺ ግና እቶም ዕስለ ብዙሓት ክነሶም፣ ዝረኽበኪ ግን ሓደ ነይብሎም። ኩሎም ኣይሓቕሙ፣ እንትርፎ ድኻም። ዘይምድካም ሓይሾም ካብ ቀትሪ ምሕላም። ጋዶ፣ ጋዶ እኳ እዩ ዳዊት ንጎልያድ፣ ብፍላጥ እምኒ ወቒዑ ከብሎ ሰልገድገድ። ተኣምር እዩ፣ ዘይወዓለ ዘይኣምኖ፣ ግን ከኣ ኮይኑ ከም ዝኾኖ። ወይ ናትኪ ነገር። እስከ ክሓተኪ፣ እንታይ እዩ እቲ ሚስጥር? ገለ ዶ ኾን ይህሉ ዝብርበር፣ ካብ መዓር ወለላ ዝምቅር ዝምዕር፣ ጽገኺ ዕሙር ብዕምበባ መሮር፣ ውሽጥኺ ካብ ውሽጥን ክምዕር፣ ቀጽርኺ ስጡም ብጽኑዕ ዋልታኺ፣ ሕዛእትኺ ሕዙእ ብድሩዕ ገለብኪ፣ ኩሉንትናኺ ምዉቕ ብትሕዝቶኺ፣ ካዕቦትኪ ሽሻይ ካብ ዳእትኺ። ሃገረይ፣ እንታይ እቲ ሚስጥር? ባህታ እዩ እኮ ሓጎስ፣ ወንኻ ፍስሃ ፈጢሩ ዘረስርስ፣ ብርግጽ ከኣ ዝብርበር ክህሉ ኣለዎ። ውሉድካ ኣዝዮም ዝትስፈውዎ፣ እፎይ ብምባል ኣስተንፊሶም ዝሓድርዎ። በሊ ሚስጥርኪ ግለጽዮ። ዓው ኢልኪ ብምጭዳር፣ እናሳዕ ከይመጽእ እቲ ኣባይ ንምድንጋር፣ ወይ ውሽጣዊ ሚስጥር፣ ንሃገረይ ዘኽብር ስውር ሚስጥር ተዘኪሩ ይነብር።